أرست زينام قدما منستر أبي أحمد كاب ملاك كابتات إثيوبيا مزتوت أتعدك أنستيو تزاتيوم قدما منستر أبي أحمد مررحا من محدار كتما أديس أبابا أبا لمعات كوريدر تا كتما زرقي وزلو تقهات زتبابا مخان قليصهم كاب زينات أيك إلى سبعوي مسألة ود حبرات منجزتا إسرائيل لبغازا تجبرت متنات عليه فلسطين كتب الكسيسام سلام أنا بلي كبرات ملكتي زيناتنا حزنا متنا لنا من زيناتات أنا إبراهيم فسايم سنة مكتتال የህዳሴ ጉዟችን መሐንዲሶች እኛው ግንበኞችና ሰራተኞች እኛው የፋይናንስ ምንጮችና አስተባባሪዎች እኛው በአጠቃላይ የህዳሴ ጉዟችን ባለቤቶች እኛው መሆናችንን የሚያሳይ የባለቤትነት ማረጋገጫ ካርታችን ነው። አባይ ሀብታችን ግድቡ ሲጀመር የውጭ ጉዳይ ሚኒስትርና ምክትል ጠቅላይ ሚኒስትር ነበርኩና የህዝባዊ ድጋፍ አሰባሳቢ አገራዊ ግብረ ኃይልም መሪ ነበርኩኝ። በዚህ ጊዜ መጀመሪያ አካባቢ ስንጀምር የተወሰኑ መጠራጠሮች ነበሩ። ኢትዮጵያውያን ግን ከተወሰነ ጊዜ በኋላ በአባይ ጉዳይ ላይ ምንም ሳያቅማሙ ከህፃን እስከ አዋቂ ከወታደሩ እስከ ሲቪሉ ከተማረው እስከ ካልተማረው ከአርሶ አደሩ እስከ ፋብሪካ ሰራተኛው ሁሉም የተሳተፈበት ነው። የመጀመሪያው 6 7 8 ወራት የኛ ስራ የነበረው ችግሩ ምንድነው? እንዴት ተፈጠረ? እንዴት ይፈታል? በዝርዝር መገምገም ነው። ከገመገምን በኋላ ደግሞ ጠንከር ያለ ውሳኔ መወሰን ነው። ፕሮጀክቱ ስለምንፈልገው በጊዜ ማለቅ ስላለበት ልምድ ያለው ብቃት ያለው መስራት የሚችል ኃይል እናስገባ ብለን አጠቃላይ የአመራር ለውጥ በቦርድ በመብራት ኃይሉ በፕሮጀክቱ በብዙ መንገድ የአመራርና የኮንትራት ለውጦች አካሂደናል። دحري حصار ملختي ترخيمنا لنا كورات ملكتي ناب زيناتاتي كحلف قدماي منستر أبي أحمد كاب ملا كابتات إثيوبيا مزتوطاطا دق أنستيو تزاتيوم ثم قدماي منستر أب محوراو ميديوم أبزم حلالفو ملختي لوم عنتي كاب ملا كابتات إثيوبيا مزتوطاطا دق أنستيو زغربو حساب آدمي صلقيلوم أب وشت حبرتسبنا قد دق أنستيو بزوح صباقن ملكعنيو زلو كبلون قليصاميوم زواوي سلام حدنتن نزرقي قطباوي متأثر أب زهلو ربحة زتكورة زت بانال أب كتما أديس أبابا يكايرلهم قلقالو زينا إثيوبيا مس منستر سلامن حيلي إلكتريك إثيوبيا بمتحبار زتدالوت مدرخ زت زواوي سلام حدنتن زلاق متأثر قطبا بزل مرح حسابيو زكاير زلهم نزاقامات أفريكاوي فتح أب مهاب إثيوبيا زلوات صنوع عمنتن نزواوي قطباوي سلامن زهلو أستواصو كأن زعبا اتي مدرخ زتا كم زخون قلقالو زينا إثيوبيا تبزيبيوم أبتي بانال زواوي سلامن حدنتن نزلاغي متسار قطبا أب زهلو أستواصو زتا كورو مبقسي صحفات قريبوم زتا كقبر اللوميوم أبتي مدرخ عبالات بيت مخرج توكل تزبي منستر سلام بنالفان دوالم وانا فتاة مسرح حيل إلكتريك إثيوبيا انجينير عاشبر باليشام نقدن قطباوي متسارن منستر ديتا زواو متسار نقديف سايتاقسو منستر ديتا سلام دكتور كيردين تزران كالوت العلوت حلف تسرح منقستن تارخيبهم
ሚኒስትር ምክልኻል ሃገር ዶክተር አብርሃም በላይ ኣብ ክልል ሶማሌ ኣብ ዝህነፅ ዘሎ ፕሮጀክት ሪዞርት ሸበሌ ዑደት ኣሳሊጦም ህንፀት እቲ ፕሮጀክት ኣብ ዝተተሓዘሉ እዋን ብምዝዛም ግልጋሎት ንክህብ ትፅቢት ዝግበር ኩሉ ንክፍፀም ዶክተር አብርሃም በላይ ተሓሳሲቦም ኣብቲ ዑደት ምክትል ርእሰ ምሕዳር ክልል ሶማሌ ኢብራሂም ዑስማን ሓዊሱ ላዕሎት ሓለፍቲ ስራሕ ተረኺቦም እዮም እቲ ፕሮጀክት ብቤት ጽሕፈት ቀዳማይ ሚኒስትር ኣብ ካልኣይ ምዕራፍ ኣብ ኢትዮጵያ ካብ መንጎ ዝህነፁ ማእከላት ቱሪዝም ሓደ ከም ዝኾነ ካብ መራኸብቲ ሓፋሽ እቲ ክልል ዝረኸብና ሓበሬታ የረድእ ከንቲባ ምምሕዳር ከተማ አዲስ አበባ አዳነች አቤቤ ኣብ ክፍለ ከተማ ንፋስ ስልክ ላፍቶ በዓል 35 ደብሪ ህንፀት መንበር ኣባይቲ ኣጀሚረን ካብ ከባቢ ለቡ ንዝተልዓሉ ነበርቲ ዓቕምን ዘይብሎምን ንሰብ ውዕለት ሃገርን ዝኸውን ኣባይቲ ከም ዝኾነ ተገሊጹሎም እተን ከንቲባ ኣብ ማሕበራዊ ሚድያን ኣብ ዘመሓላለፎ መልእኽቲ ስራሕቲ እቲ 180 መራሕቲ ስድራ ሰብ ዋና ገዛን ክኾኑ ዝገብር ህንፀት ኣባይቲ ሰብ ሃፍቲ ብምትሕባር ዝስራሕ ኢለን ኣብ ውሽጢ 9 መዓልትታት ብምዝዛም ናብ ነበርቲ ዝመሓላለፍ ከም ዝኾነ እውን ኣብሪሄን ቢሮ ትምህርቲ ግዝያዊ ምምሕዳር ክልል ትግራይ ካብ ባንኪ ዓለም ብዝረኸቦ ልዕሊ 440 ሚልዮን ብር ሓገዝ ገንዘብ ዝተዓደጉ ናውትታት ትምህርቲ ምክፍፋል ምጅማሩ ፍሊጡ እቲ ምክፍፋል ብከተማ መቐለ ዝጀመረ እንትኸውን ብቐጻልነት ናብ ካልኦት ወረዳታት ከም ዝባጻሕ ሓላፊ እቲ ቢሮ ዶክተር ኪሮስ ጉዑሽ ገሊጾም ወንበር መቐመጢ ተምሃሮን መምህራንን ኮምፒዩተራትን ካልኦትን ዘካተቱ ናውትታት ከም ዝኾኑ እውን ተገሊጹ ኣብ ብርክት ዝበለ ኣብያተ ትምህርቲ ዘሎ ዝኸፍአ ሕፅረት ናውቲ ኣብ ምፍታሕ ልዑል ግደ ከም ዘለዎም ካብ ቤት ጽሕፈት ጉዳያት ኮሚኒኬሽን ክልል ትግራይ ዝረኸብና ሓበሬታ ይረድእ ብሰንኪቲ ዝነበረ ኩናት ኣብ ኣብያተ ትምህርቲ ዘጋጠመ ዕንወት ናውቲ ትምህርቲ ከቢድ ብምዃኑ ካልኦት ኣካላት እውን ኣሰር ዝቅዱስ ተግባር ክስዕቡ ቶም ሓላፊ ጻውዒት ኣቕሪቦም ኮሚሽን ግምሩክ ኣብ መገዲ ኣየር ኢትዮጵያ ንዝሰርሑ ሰራሕተኛታቱ ሓዱሽ ምትዕርራይ ክገብር ምዃኑ ኣፍሊጡ ኣብ ኣወሃባ ግልጋሎት መገዲ ኣየር ኢትዮጵያ ኣድሂቦም ካብ ዓማዊል ዝለዓሉ ወቐሳታት ተመልኪቱ ኣብቲ መገዲ ኣየር ካብ ዝሰርሑ ትካላት ሓደ ዝኾነ ኮሚሽን ግምሩክ ንኢቲቪ ምላሽ ይብሎም መንገዲ ኣየር ኢትዮጵያ ብሰናይ ስሙ እንትጽዋዕ ንሃገር ጥራሕ ዘይኮነስ ንኣፍሪካ እውን ኩርዓት እዩ ክብሉ ኮሚሽነር ግምሩክ ደበሌ ቀበታ ተዛሪቦም እቶም ኮሚሽነር ናብ ኮሚሽን ግምሩክ ዝቐረቡ ጸገማት ንምፍታሕ ነዊሕ እዋን ዝወሰደ መጽናዕቲ ከም ዝተኻየደ እውን ገሊጾም ብመሰረት እቲ ምትዕርራይ ብክእለት ስነ ምግባር ብግልጋሎቶም ዝተመረጹን ካብ ኩሉ ከባቢ ዝተውጻጽኡን ሰራሕተኛታት ክምደቡ እዮም ኢሎም ንተጓዓዝቲ ዘማርር ጥፋት ብሰራሕተኛታት ግምሩክ ከይፍጠር እናተሰርሐ ምዃኑ ዝገለጹ እቶም ኮሚሽነር ጥፋት እንተጋጥም ግና ብቐጥታ ስጉምቲ ሙሳድና ክንቅጽል ኢና ኢሎም እኔ ዶክተር አብይ አህመድ ሕግና ስርዓትን መሰረት በማድረግ ስራዬን ለመፈጸም ቃል እገባለሁ። የመጀመሪያ ስራዬ አሁን እንደማደርገው ከህዝብ ጋር መነጋገር፣ ሰላም መኖሩን ማረጋገጥ፣ ወደ ልማት ፊታችንን ለማዞር የሚያስችል ድጋፍ መኖሩን ማረጋገጥ ነው። አሁን አጀንዳችን ሰላም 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 ነው። የዚህን ክልል ህዝብ እኛ የምናስበው ጀርባችን የሚጠብቅ ድንበራችን የሚጠብቅ ለራሱ ሳይኖረው ሳይተርፈው ለማዕከላዊ መንግስት እያካፈለ ከህዝቦቹ ጋር የሚኖር ሀገሩን የሚወድ ባንዲራውን የሚወድ ህገ መንግስቱን የሚወድ ህዝብ እንደሆነ ነው የምናውቀው።
ክቡራት ተጋደልቲን ስድራ ስዋዕትን ዝተከበርኩም ነበርቲ ከተማ መቀለ የትግራይ እናቶች እንደ ልጃቸው አቅፈው ቡና ከሰጡኝ በኋላ ቀምሼ ጦም ቡን ካላልኩ እንኳ በምዕራብ ደግሞ እያፈሉ በሚያስደንቅ ፍቅር ቋንቋቸውን፣ ባህላቸውን፣ ማንነታቸውን አስተማሩኝ። የእናንተ ክብር ፍቅራችሁ ብቻ ነው። እልህ አያስፈልግ፣ በወሬ መበሳጨት አያስፈልግም። እንደ ድሯችሁ ፍቅር ከሰጣችሁ እንኳን ኢትዮጵያዊ ማንም በእናንተ ማንነት ሊማረክ ይችላል። እኔ አውቀዋለሁ እሱ። ወደ ቀድሞ ፍቅራችሁ ከተመለሳችሁ ሁሉም ነገር ቦታውን ይይዛል። በጥላቻ በኃይል መንፈስ ነገር ማየት አይጠቅምም። እኛም አካባቢ እኔም ባለሁበት እንዲሁ ችግር አለ። ብዙ አባቶች እንዳሉት መቀራረብ ያስፈልገናል፣ መነጋገር ያስፈልገናል፣ ይቅር መባባል ያስፈልገናል። በማያስፈልጉ ጉዳዮች ስንካረር ስንጣላ መዋል መተው አለብን። ኢትዮጵያን ተቆጣ አጅርቲ ብይሱን ሰሙ ጉዳ ቀብዲ ቀበኛ ቀብዲ ረኮሽ ተኩማላ ተቆጣናን አመለ ዝሬፈተኒ ወሊን ደወየ ከንጀል አዱኛው እንደተበራጀር ተኩማን ገኝ ሙርቴሳ ለመፋ ጂብ ኦፍ ኬሳት ይበለሱ ወደ እናንተ የመጣ ትግራይ፣ ወደ እናንተ የመጣ ኦሮሞ፣ ወደ እናንተ የመጣ አማራ ቢያንስ ወገኖቼ ናቸው ይቀበሉኛል ብሎ አምኗችሁ መጥቷል ማለት ነው። በሁሉም ክልሎች ጥያቄ ይነሳል። አንደኛ መገንዘብ ያለብን ነገር አንዱ ክልል ከሌላው ክልል ድንበር የለው፣ የአስተዳደር ወሰን ያለው። ሁሉም ኢትዮጵያዊ በኢትዮጵያ ውስጥ በጋራ ለመኖር አንደኛው ስፍራ ከሌላ ስፍራ የሚለይበት አርቲፊሻል የሆነ የወሰን መለየት ለአስተዳደር ጉዳይ እንዲጠቅም ታስቦ የተሰራ እንጂ ማንም ኢትዮጵያዊ ከአንድ ቦታ አንድ ቦታ ተንቀሳቅሶ መስራት መኖር እንደሚችል ሕገ መንግስቱ በግልጽ አስቀምጧል። ማዕዲ ዜና በምክትታል ትርከቡ ክቡራት ተመልከትና ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ቀዳማይ ሚኒስትር አብይ አሕመድ አመራርሓ ምምሕዳር ከተማ አዲስ አበባ ኣብ ልምዓት ኮሪደር እታ ከተማ ዘርእይዎ ዘለው ትግሃት ዝተባባዕ ምዃኑ እዮም ገሊፆም። እቶም ቀዳማይ ሚኒስትር ልምዓት ኮሪደር ከተማ አዲስ አበባ ምስ ዘፈጽሙ ኣካላት ኣብ ከይዲ ስራሕ ኣመልኪቶም ገምጋም ኣሳሊጦም ኣለው። ንፀብጻብ ሰሎሞን ከበደ ጌታቸው አለሙ ቀዳማይ ሚኒስትር አብይ አሕመድ ልምዓት ኮሪደር ከተማ አዲስ አበባ ምስ ዘፈጽሙ ኣካላት ኣብ ከይዲ ኣፈጻጽማ እቲ ስራሕ ኣመልኪቶም ገምጋም ኣሳሊጦም ኣብቲ ገምጋም ቀጻሊ ኣብ ዝሳለጡ ከይዲ ስራሕቲ እውን ኣንፈት ተቐሚጡ ኣብቲ ገምጋም ላዕለዎት ኣመራርሓ ምምሕዳር እታ ከተማ እቲ ልምዓት ኮሪደር በብኸባቢኡ ተማቒሎም ትግባረ ከይዲ ስራሕ ይከታተሉ ምህላዎም ተገሊጹሎም ነቲ ልምዓት በብኸባቢኡ ዘተሓባብሩ ላዕለዎት ኣመራርሓታት እውን እቶም ስራሕቲ ብልዑል ጽፈት ቅልጣፈን ምትሕብባርን ይውገኑ ምህላዎም ገሊጾም 7 ወር የፈጀ ጥናትን የተደረገው ለኮንሰልታንቶች ለባለሙያዎች ነው የሰጠነው። ሸውዓተ አዋርሕ ዝወደአ መጽናዕቲ እዩ ተሳሊጡ ንኣማኸርቲ ንሰብ ሙያ ኢና ሂብናዮም ብጽቡቕ ኩነታት ኣጽኒዖም ኣቕሪቦምና እዮም። ብብርኪ አዲስ አበባ ልምዓት ኮሪደር እንትጽናዕ እዚ ንፈለማ እዋን እዩ። ኣብ ከይዲ እቲ መጽናዕቲ ዝረኸብናዮ ውጽኢት ሒዝና ኢና ናብ ህዝባዊ ምይይጥ ዝኣተና ሓፈሻዊ ነቶም ኮሪደራት ኣብ ምግጥጣም ጥራሕ ሸፊናዩ ኢና እናሰራሕና ዘለና ኣስታት 4.7 ኪሎ ሜትር حد زلو من قد إيو مالتيو بزيح كوريدر وسط أبزا كوريدر زيا زوم يوتيليتي لاين النبلهم باندر جراوند كخدو زلوهم كلهم كسابق قبلنا زلو درجة تزازي ميو حزينة كونستراكشن إن مسرح زخل متشو كونتات تفتيرين إيربورت مجنانيا كوريدر
ካብ ኤርፖርት መገናኛ ዘሎ ኮሪደር ኣብዝሓ ብዝበሃል ብርኪ ወሰናይ ምኽባር ስራሕ ሰሪሕና ኢና ትካላት መንግስትን ውሕድ መንበረ ኣባይትን ስለ ዝነበሩ ነዚኦም ናይ ምጽፋፍ ስራሕቲ ሰሪሕና ኢና ካብ መተሓበርቲ ልምዓት ኮሪደር ዝቀረበሎም ገምጋም ዘዳመጹ ቀዳማይ ሚኒስትር አብይ አሕመድ ዜጋታት መተካእታ ቦታን መንበሪን በአግባቡን ክወሃቦምን እቲ ስራሕ ካብ ስርቅን መድሎን ዝጸረ ንክኸውንን ሓደራ ኢሎም አሁንም አደራላችሁ ምፈልገው የምናለማው ልማት ሕዝውን ሓደራ ክብለኩም ዝደሊ ነልምዕ ልምዓት ንድኻ ዝጎድእ ንድኻ ዘብኪ ብፍላይ ንኣዶታት ዘብኪ ክኾነ ይውልን ከምኡ እንተኾይኑ ዋጋ ይብልን ደረጃ ናብርኦም ቅድም ካብ ዝነበርዎ ዝሓሸ ቅድም ኣዳነች ብዘልዓለቶ መንገዲ ሽቓቕ ሃልይዎም ዝሓሸ ገዛ ሃልይዎም ናብርኦም ንክመሓየሽ ንስኻትም ከም ሓለፍቲ ስራሕ ጥራሕ ዘይኮነስ ኣቦኡን ኣዲኡን ከም ዝጽውር ሰብ ብልዑል ስምዒት ሓላፍነት ክትሰርሑ ይግባእ ክሳብ ሕዚ ዘሎ ስራሕ ኣዝዩ ዘሐግስ እዩ ከምዚ ዓይነት ስራሕ እንትስራሕ ጽቡቕ ስራሕ እንትስራሕ እግር ድማ ንሌባ ምችው እዩ እግረ መንገዲ ድማ ኢዶም ዘንውሑ ሰባት ኣይጠፉን ናይ ሰብ ባህሊ ስለ ዝኾነ ልዑል ጥንቃቐ ግበሩ ነዚ ዝመሰለ ዘድንቕ ስራሕ ኣድልዎ እንተሃልይዎ ብዓለት ይኹን ብሃይማኖት ይኹን ብኸባቢ ጉሕለት እንተሃልይዎ ዋጋ ይብሉን ተበላሽ እዩ ማለት እዩ ስርቅን ኣድልዎን እንተተጸይፍና ግን ድሕሪኡ ማንም እንተሓመየና ጸገም የብሉን ድሕሪኡ እቲ ስራሕ ባዕሉ ይዛረብ እዩ እቶም ቀዳማይ ሚኒስትር ንተቐማጦ ከተማ አዲስ አበባ ንልምዓት ኮሪደር ንዘርአይዎ ድጋፍን ሰራሕተኛታት ከተማ ምምሕዳር ድማ ኣብቲ ስራሕ የርእይዎን ዘለው ትግሃትን ምስጋና አቅሪቦም ከወሬው አንጻር ካሉባልታው አንጻር ከጭወቱ አንጻር ስራ ባልሰራን ነበረ ግን ህዝቡ የተወሰነ እምነት ስላለው በእኛ ላይ بمنصر زلورة بمنصر تزلو بلكا لخعكا انترأ صراح أي مسارحنا نيرنا جن تهزي بأنا وسن أمنا سلا زلو تحبابا رايمبر انكفاتا يكونن بمخان دما مسقانا يقبو بزولز أدما ساريحنا كنخرع عينا قال أي مرارحة عدي سوان عي أزيو زاس دمني بمنصر زقورو خدتل مرارحات بب مجدو دوي لهم كسر حنتري أزيز حجوس بخمسة عينات ملكو حلف روعة حمش عمتات ورق النسنا سريحنا أنت نخون معرة كندي لوتي كنا كمن خل حسبكم مو أنتم قجل مرارحة أب أزيو تسواها من قصاصي خمسة لكم قد صار رحين تنرخب أبزحا كوريدرات تزازيمهم يوم زول تصبص أو كم نركب تسواي جبر أبستفلاليو كبابتات أديس أبا زركو بروجكتات زراخب زلمعات كوريدر انتزازم እታ ከተማ ውቅብትን ዝሕሽ መሰረተ ልምዓት ዝተዘርግሐላ ንክትኸውንን ትጽቢት ይግበር ኣብ ክልል ትግራይ ንልዕሊ 75,000 ዜጋታት ተበጻሒ ዝገብር ክታበት መንሽሮ በር ማህፀን ከም ዝተዋሃበ ቢሮ ጥዕናት ክልል ኣፍሊጦም እቲ ክታበት ኣብ 76 ወረዳታት ሙሉእ ከም ዝተዋሃበ እውን ተገሊጹሎ ናዝሬት በሪሁን مصنعتات كم زملختهم حمام منشرو بر مهتن ببرك علم قتلت تباهيلهم كابس تقمطو اب مبل رابع درجه زركب تخون نابا ኢትዮጵያን ትንመጽ ድማ ካብ መንሽሮ ጡብ ቀጥሉ በቀታልነቱ ኣብ ካልኣይ ደረጃ ይርከብ ንዝቀታል ሕማም ንምክልኻል ዘኽእል ወፍሪ ክታበት ድማ ሚኒስተር ጥዕና ኣብ ዝተፈላለዩ ከባቢታት እንሃበን ትኸውን ኣብ ክልል ትግራይ እውን ን75,120 ዜጋታት ተበጻሒ ዝገበረ ክታበት ከም ዝተዋሃበ ኣብ ቢሮ ጥዕና ክልል ትግራይ ኪላ ክታበት ህፃናትን ደቂ ኣንስትዮን ዝኾኑ ኣይተ ሰለሙን ኣሰፋ ንኢቲቪ ትግርኛ ብስልክ ሓቢሮም ክታበት 76,000 زاكل زختم زاكل تلاقينا يو مالك سبخنته حاوشي كقاطم زخل بخنات حاوشها 76,000 زاكل فاكسين بتي مالتي الناس الذي كاوزي تختيو زلو عن 5,000 حدا 200 زاكل تختيو ميم ناوزي كابت مرتيتنا او تمرتيت وطايت او تمرتيتنا كاب تمرتيت وطا لا يتخاتيونا سلازي او تمرتيت سواء عن حدا شهر من تميتن حمش زاخل تخاتيونا لا كاب تمرتيت وطا لما 3,315 زاكل تخاتيونا سلازي نا اختاك تنا 4% زاخلاس كاب تمرتيت وطا تخاتيون زلا نا سلازي بخصاي كاب تحزنا يتلم خلنا رأيتنا ناس خابتي 10 عنتي نتو 500 زخون عوت نيروت وفر مالتي بزي دما اب 76 ورداتات ملو بملو اب 3 ورداتات دما بخفال اتختابت كم استوهابه غليصوم كم تراي ملو نبلو نبصحن ورداتات 76 ورداين
ካብተን 76 ወረዳ ሙሉ በፅሕና ኣለና ካብዚአን ግን ተወሳኺ ብኽፋል ግልጋሎት ንህበን ራታት ኣለዋ ንኣብነት ላዕላይ ማይጨው ተቢልና ላዕላይ ጸለምቲ ተወሲድና ማለት ብኸስታይ ገይርና ምስ ቆላ ተንቤን ዘዋስኑ ኣለዉ ምስ ጠንቋ ምላሽ ዘዋስኑ ኣለዋ ከባቢታት ኣብኣተቱ ክታበት ተኻይዱ እዩ ብከምዛታ ዝኣመሰላ እውን እንዳምኹን ገይርና ክንረኽበን ንኽእል ከም ኦፍላውን ተመሳሳላይ ሳተውን ብኽፋል ሙሉእ ከይኾነስ ብኽፋሉ ኣብኣተን ተኻይዱ ስለዚ ናብ 79 ብሙሉእነት ተን 76 ብኽፋል ድማ ናፍተን ብኽፋል ድማ ናፍተን 3 ወረዳ ሓዊስና ናብ 79 ወረዳ ተኻይዱ ማለት እዩ ኣብ ኢትዮጵያ ከባቢ 7445 ዝኾና ደቂ ኣንስትዮ በዚ ሕማም ከም ዝተጠቕዓን እተን 5300 ድማ ህይወተን ክሓልፍ ምኻሉን ኣብ 2020 ቆጻጽራ ኣውሮፓውያን ብዝተገበረ መጽናዕቲ ተረጋጊጹ እዩ ዝበሉ ኣይተ ሰለሙን ደቂ ኣንስትዮ ቅድም ኢለን ክታበት ብምውሳድን በብግዚኡ ድማ ምርመራ ንኽገብራን ይምዕዱ 20 ከም ኣቆጻጽራ ፈረንጂት ዝሕማም እዚ ከመይ ይመስል ዝብል ጽንዓቱን ተኻይዱ ነይሩ እዚ ከባቢ 640,000 ዝኾነ ደቂ ኣንስትዮ በዚ ሕማም እዚ ይጥቃዕ ማለት እዩ ካብዚአን ድማ 341,000 ዝኾና ደቂ ኣንስትዮ በዚ ሕማም እዚ ይሞታ ናብ ኢትዮጵያ እውን ትመጽእ ዘለና ተመሳሳላይ ከም ዓይነት ጽንዓት ነይሩ ከባቢ 7,445 ዝኣክል በዚ ሕማም እዚ ተጠቕዐን ካብኣተን ድማ ከባቢ 5,300 ዝኾና በቲ ሕማም እዚ ክሞታ ኺለን እየን እና ስለዚ እዚ እተን ናብ ሕክምና መፅአን ተመርሚረን እዩ ብመፃ እውን ካብዚ ብላዕሊ እውን ይገድድ ይኽእል እዩ ንማለት ይዕድመና እዩ እና ስለዚ እዚ ዝኣክል ብጣዕሚ ከቢድ እዩ ብምንታይ ንከላኸሎ ዝብል እዩ ኣሎ ስለዚ ክንከላኸሎ ተኾይና ቅድሚ ፀታዊ ርክብ ፍጻማታ ጓል ኣንስተይቲ ማለት ኣባፅሕ እናሃሎ እዩ ካብ 9 እስካብ 14 ዓመት ማለት በታው ርክብ ክፍጽሙ ይችላሉ እና ስለዚ ኣብ ዝዕድመ ዝናሃለይ ትናይ ኣፍደገ ማህፀን መንሽሮ ወይ ካንሰር ክታበት ምኽታብ ማለት እዩ እዚ ክታበት እዚ ክተበሎ ካብኡ ተሓሊፉ ግን ኣብ ሕክምና ኸይድኻ ምርመራ ናገይርኻ ምርግጋጽ ይካል እዩ ብሽርሒ ወይ ካብ ብዓመቱ ናኸዱ ምርመራ ይገብራን ኣለዎ እንደየብለኒ ይፈልጣ ካብኡ تزدلي بعض المهات تناي قالت يرحم لي زين عداقام نيتورك موياويان دك أنستيو فاينانس إثيوبيا بعلي تتعيشون ات نيتورك تربحنت فاينانس دك أنستيو كب زبل كم زخونة تقليزولهم تي نيتورك بمتحبار هاجراو بانك إثيوبيان بانك عالمين زي تتعيش يتباهيلو دك أنستيو عب كيد عبيد قطبا إثيوبيا ناي بعلن بسعيد نكبركتا زخيل متشو كونتات نمفتار زعلم كم زخونة وين تحبيرون حزرما زينا وطعي كيلا سبعو مسلات ود حبرات منقستات إسرائيل أبغازات تكبارات مصنات عالية فتيمة كتبل